أملاخ بزح ساعن ببزح منقدن كدم نبوتاتنا ونبيات كيو تزارب أبزن دحروت معالفتات قنا بتوراس كله زقبرو بقون علم زفتر ودو غيرو تزاربنا ناي علوتو ابناي لاتين قداس يزنبب نبابات قال أملاخ قداماي نباب كتنبيت إسياس مراف 41 فقد 13 كسع فقدي 20 أنا يمانتي إدكم زحز أيتفرهو كدفوكم يزبل إكزابير أملاكم إيه إكزابير كمزي يبلالو أتمكم حسخادكمات النعقات زخونكم دك يعقوب كمون سب إسرائيل أنا يزدقفكم أيتفرهو تبجاويكم دما أنا تنا إسرائيل قدسية نوبل لحزسنانو حدث رجالا مخداخ قبركم إيه نخرانكا خساع زدقوسو كتخيدوهم قربيتكا كم بقبو كتقبروهم يهم بمساء كتبتنوهم يهم نفاس كم زوستوم كا خبابلاون كزروهم يو نسخاتكم جن باي بإكزابيهر كتحقوسو باي بتناي إسرائيل قدس دما كتحبون يهم شكراتن دخاتاتن هزبي ما يدل يوم كسونو لسانم كا بزمي كنكس كلو أنا إكزابيهر كسمعهم أنا أملاخ إسرائيل أيك حد قومني وحيزابتم ملاتات كربيت عين ميات كا أما أكل شنطراتات كوحزية نصمص أمبرخا ماي كم زملوق علي نمدري أزامي كا فالفالي كبوبروي أبرخا زغبان ممنان صوصوناو لعن كبقل أبتا أزامي كا صحدن أم ليبانوسن زغبان بحادخ تكليه شو أنا إكزابيهر نزي خمز قبركو أنا تنا إسرائيل قدوس كم نزي خا كلو خمز فتركون كريون كفلطون كحاسبون حبيرهم كستوعلون يوم كالاي نباب كم مزمور داويت مزمور 145 فقدي حدك سع فقدي 20 كلتن واملاخي نقصي لعل كم زخون كاك اويه نزل عالم كمسجنكاي كل معاتي كمسجنكاي نزل عالم كودسكاي እግዚአብሔር ዓብይ እዩ ኣዝዩ ምስገን ዝግብኦ እዩ ዕብየቱ ክምርመር ኣይከኣልን እዩ ንግብርታቱ ካብ ወለዶ ንወለዶ ክንእዱ እዮም ዓብይ ተግበራትካ እውን ከውርዩ እዮም ብዛዕባ ክብርኻን ግርማኻን ከውርዩ እዮም ኣነ ኸዓ ነቲ መስተንክር ዝኾነ ግብርታትካ ከሰንትን እየ ህዝቢ ብዛዕባ እቲ ዘደንቕ ግብርታትካ ክዛረቡ እዮም ኣነ እውን ዕብየትካ ከዘንቱ እየ ብዛዕባ እቲ ዓብይ ምሕረትካ ከውርዩ ብጽድቅኻ እውን እልል ክብሉ እዮም እግዚአብሔር መሓርን ርሕሩሕን እዩ ዓቃልን ብምሕረት ምልኡን እዩ እግዚአብሔር ንኹሉ ሰናይ እዩ ንኹሉ ፍጡሩ ከዓ ይርሕርሓሉ ወእግዚአብሔር ኩሉ ፍጡርካ ከመስግነካ እዩ ቅዱሳንካ እውን ክባርኹኻ እዮም ግብርታት ሓይልኻን ክቡር ግርማ መንግስትኻን ንደቂ ሰብ ምእንቲ ክፈልጡ ክብሪ መንግስትኻ ክዛረቡ ስልጣንካ እውን ክነግሩ እዮም መንግስትኻ መንግስቲ ዘለዓለም እያ ንስኻ ከዓ ንውሉድ ወለዶ ንጉስ ኢኻ እግዚአብሔር በቲ ዝሃቦ ተስፋ እሙን እዩ እግዚአብሔር ብዝገብሮ ዘበለ ኩሉ ጻድቕ እዩ እግዚአብሔር ነቶም ዝወደቑ ኩሎም ይድግፎም ነቶም ርእሶም ዘድነኑ ኩሎም የልዕሎም ፍጡራን ኩሎም ብተስፋ ንኣኻ ይጽበዩ ንስኻ እውን በብግዚኡ ምግቦም ትህቦም ኢትካ ብልግሲ ትዝርግሕ እሞ ንፍጡር ዘበለ ኩሉ ብበረኸት ተጽግቦ እግዚአብሔር ብዝገብሮ ዘበለ ኩሉ ጻድቕ እዩ ብኩሉ ግብሪ እውን ሕያዋይ እዩ እግዚአብሔር ንጽውዕዎ ኩሎም እዎ ብሓቂ ንጽውዕዎ ኩሎም ቀረባኦም እዩ ፍቓድቶም ዝፈርህዎ ይፍጽም ኣውያቶም ይሰምዕ ከምኡ እውን የድሕኖም እግዚአብሔር ንዘፍቅርዎ ኩሎም ይሕልዎም ንኩሎም ክፉኣ ሰባት ግን ከጥፍኦም እዩ ኣነ ንእግዚአብሔር ኩሉ ግዜ ከመስግኖ እየ ኩሉ ፍጡር ከዓ ንቅዱስ ስሙ ንዘለዓለም ዓለም የመስግን ሳልሳይ ንባብ ካብ ወንጌል ማቴዎስ ምዕራፍ 11
فقد 11 كسع فقد 15 ካብ ሃንስቲ ዝተወልዱ ዘበሉ ካብ ዮሐንስ መጥምቅ ዝዓቢ ሓደ እኳ ከም ዘይተንስአ ብሓቂ እብለኩም ኣለኹ ኣብ መንግስተ ሰማያት ግና እቲ ዝንእስ ካብኡ ይዓቢ ካብ ዘበን ዮሐንስ መጥምቅ ክሳዕ ሎሚ መንግስተ ሰማያት ትግፋዕ ኣላ ገፋዕቲ ድማ ይዝርፍዋ ኣለዉ ከመይ ኩሎም ነቢያትን ሕግን ክሳዕ ዮሐንስ ተነቢዮም እዮም ክትቅበልዎ እንተዳ ደሊኹምሲ እቲ ክመጽእ ዘለዎ ኤልያስ ንሱ ዮሐንስ እዩ እዝኒ ዘለዎ ይስማዕ እዚ ቃል እግዚአብሔር አምላክ እዩ ቃል እግዚአብሔር አምላክ ተመስገነ